نايلوم داساسنا نبحان تقروم ترئيتن نعين السحب تفتراو تبقان حيزازلا أزياد تبقت هاجر زغنعك خونيو بسبب كنقلت عن تخينا نويح هارت أقري شت زبالة معانتا كخبز مسلي عينتن سروع درق سنن استعدلت قرم تيوان جيركات تقلت إذا هاجر حيزاتو زلا تفتراو تبقى كابتن إحنا نفلتو تفتراو تبقى فريس بليو نقابلنات عب سميناو كفالة هاجر تصحي حنسا مسبرقات نشدش تأوارح زاكل هاي تعربنا ويدما نبرتناي تكبابي نشدش تأوارح زاكل تألمات زبهال أيرئينيوم عب تحت بحر زهاجر زلومت أن بزح ندادي ماي زمعو كوينو نزلوا بزح ندادي عب تقمتو على من قدد ما انبقار حابتن تدالي خاص كم زعينت محدرايو كهلو كازلو زبليو قرمات سنجروتاتا كاب سماي زور زلوز مسلو من عطاتا نسماي دقيفهم حيزوم زلوز مسلو برغت قبوتاتان دمكات زهاجريوم فرق ليتي صحي تبرك الله هاجري لوم زتصوعوا بزحات كوان تخنو نحنا جن بتوق عو متصوع عينا كنت وعامريسنا زلنا نروي حموشتن بشدشتا مليون حزب زلوا هاجر نروي تصبقتي هابتام نخت نبرلا متشئتي هاجر حقوسات حزبتات عالمنا نزيقاتاتا لعل درجة زلوا النبابرات تقرب بزح جبن زي فتسأملا زلوا متأن تفتر أو هابتي نزيقاتاتا بمعرينة التكافل بالشونا زي الرأيلا أب عالمنا كاب زلوا أرقاويان ديك أنستيون قلعن نخنبرولن متشوقات كاب زبالة هاجرات حنتيا مسبون بزلوهم فقري زلليو نرويجاويان بفنلانداويانن لوكسمبرغاويانن تراي تبليصهم بمتأن زهل خوابون أب عالم أب سالساي درجة يسرعو حد نرويجاوي أم عالت بقمقام كابر بعتك صاب حموشة فنجال بوني ستي نرويجاويان أبتلو معامد استزرقح زرزر ترتا حقوسات هزبتات عالم أب شاوعي ترتا كسرعو كيلوم يوم ولاوين تحسبكمو انتاي قودي لنا يلوم يومو كجنقون كحزنون كل محبراو أقلقلوتا واديدو نايسراح عدلات فتيرو تأقاتا تتهاجر أبربحا حزبو عيلو قليلن حقوسن هيوات كمرحوز قبر منقستو كويس اللوام نروي بزيكا زلوا زحل كنتات عير بخل نقرات تفتو هاجريا اتزلوا زحلن ورج زي فليو كنتات عيرنجن نخاب إيرتراز عمت سلع عمت ملو بزي مقرات أخل برهان تحاي زرخبا هاجرات زمتو زيكاتات زي السوامع كخوني خاليو نسمين قس كامس التخيد دما متأن زحل بموساخ كساب آلوتا 30 ديجري سنتيغريد كبت صحي خاليو نساتهم جن نتزحلي كم مدهانيتيوم زغزروا نحدا خبز ولد ورحوكا زي ملأهتان نايكول عامدك أسعرات بمقبار أبتيع تمت السبر برد كدك سوو كتريوم تخاليهم أزي تقبار أب حبرة السبنان كالوت حبرة السباتن نمسمعو زي سنبد ولا كوايخون نساتهم جن أتزحلي حمامنا يمكل خال عقمي برخيو بغمز عينة تمكرو زحلفة والعدمة أم مزعي زخون عينة حمام كد قعي كالني لوم يوم زعمنو أب رأسيو دما اتم هتانات أب كم عينة ببرد استشفن بوتام بسزدقسو نسوه أير نكرخبون بزي مقرات ننويح ساعتات نخدقسون يخلومي يبلو إذا كخاونجن اتهتان بخما مقوزخ الكداونتن كابت أمرس تسرح كوبورتان بزقبايم زشفنوا صحاي مستبرتعن زناب كزنب مستجمر ناب جزانا ويدما مسلل ناب زلو بوتا نقوي أفريقاويان نرويجاويان ممهران زيكونو نبعلوم بيت تمرتيوم نتفتراو أمامتهم كم تأقا تقبلهم بخمين ناب جنزب كم تقلهم زخل نقر يغيروا مسترئي زدن نغيو حجة بسميناو كفال نرويا بالتركب حانت عدينا زلنا از التريو زلخم توريست زعرفو له هوتيل كوينو ملو بملو كاب برد استسرحيو ابزي كابن سولان كوبورتان وطعي كالي كل نجر كاب برد استسرحيو اتتاولا عرات اسكالا شنت بيت نايت هوتيل كي ترفه كاب برد استسرحيو حد نبار نايت كبابي كلهم كبابيتات نناي بعلم تفتراو تصباق اللوم نعنا دما برد كند ورقنا كند ندادينا بقى كل نجرنا يبل نروي أب إوروبا كالأيتي أو عالم دما مبل 10 حدز عبيت نداد تفرها جريا كابزلوا مت الندادن العلقن نزلوات أجا ندادي تتك أملو عالقبابيو نعلم زجرما نروي كابتن النفلت أن بزلون عقور هابت ندادي سخرا حجرات أزيات فلا مراحتان زغط الولدوت أميتهم كسر حزقلو
أما أدس لستقرب لهم تراي نخالقوت كيترفو نخلو زبلعو كابتو خلصو زخلون لعل زي كورسو مستوعلتن جواتاتن مراحتيهم أزوم مراحتي أزلومي كاب نداد زرخبو زلو جنزب زل آلماو كم زي كونه يفلتيهم ندادي دحر جزي كودا زخل زي حدث هابت بمخانو يسقاميو بزي كازي كاب قصرام وصا زخونه كم منقلقال واغا نداد زعمسلو صقمات كغاطمو كم زخلو يگنزبيهم كم كالق تخقله دما من يفلت عالمنا نزي كساب حجي كتقاملو زصنحت اب نداد استمركسه حيل صعات قديفا ناب تحداس صعات وي رينيوابل انرجي بمئتاوا تطلابنت ندادي بايتا كزبت يخاليو ازو خلو ولادات تخقلوتات طرايخون اتوم قصالنتن هلونان مصا ولدو اب ግምት كأتو زلوم مراحتا ግን نزي كگنزبو زخالو ገና ندادي موصا قدم مجمارميو أبتا ندادس ترخبتلا سومون مراحتا از ندادي ناتنا طراي يكونن اتأمتاي ابزا هاجر زفتر ولدون كابز هاجر حقيفاتو زلامت ندادي معرناي متقام مسل ኣለዎ ስለዝኾነ ድማ ንሕና ገንዘብ ናይ ዝነዳዲ ተጠቂምና ተወዲናዮ ደቅና ካብዝ ንሕና ንነብሮ ዘለና ንዓለም ዘቕንዕ ልዑል ደረጃ ነባብራ ብሰንኪ ስእነት ጸጋ ንታሕቲ መታን ከይወርዱን ናብ ስደት ከይዶም ገጽሰብ ምእንቲ ኸይርዩን ኣብ ርእስቲ ዘለና ናይ ነዳዲ ጸጋ ካልእ ንቁጠባና ክዕቢ ዝኽእል ሜላውን ክንጥቀም ኣለናዮም ክብሉ ተሰሚዖም ኣብ ትሕቲ ባሕር ነርወይ ነዳዲ ከም ዘሎ ዝተፈልጠ ብ1959 ዓመተ ምህረት ኮይኑ እታ ሃገር ነዳዲ ከተፍሪ ዝጀመረትሉ ግዜ ድማ ብ1971 እዩ ብ1990 ዓመተ ምህረት ድማ እታ ሃገር ካብ ዕደና ነዳዲ ልዑል ኣታዊ ክትረክብ ጀሚራ ኣብታ ዓመት ካብቲ ካብ ነዳዲ ዝርከብ ኣታዊ ኣዝዩ ብዙሕ መጠን ብመልክዕ ቁጠባን ዝመጽእ ወለዶ ክቁጠብ ዝገብር ሕጊ ወፂኡ ነቲ ገንዘብ ዘመሓደር ትካል ማዕከን ገንዘብ ነዳዲውን ተመስረተ ካብቲ ግዜ ተጀሚሩ ድማ ነርወይ ካብቲ ነዳዲ ሸይጣት ተረኽቦ ኣታዊ እንዳቆጠበት ዘጽናሓቶ መጠን ገንዘብ ሎሚ 1.4 ትሪልዮን ዶላር በፂሕሎ መራሕትን ስድራቤትን ናይተን ነዳዲ ዘለወን ሃገራት ነቲ ገንዘብ ኣብ ግዚያውን ዘብለጭልጭ ነገራት ብምጥፍኦም ብዝዕድግዎ ኣጋየፅቲ ነገራትን መዛረብ ማዕከናት ዜና ካብ ምዃን ይዕሪፎም ኣብ ዘይፈልጥሉ ግዜ መንግስቲ ነርወይ ግን እንታይ ዓይነት ጸገማት ኣጋጢሞ ብዘይገድስ ካብ ዝንመጻ ወለዶ ተባሂሉ ዝተቐመጠ ገንዘብ ካብ 300 ሚእታዊት ንላዕሊ ክጥቀም ኣይክእልኒ እቲ ዝተረፈት 97 ሚእታዊት ናይቲ ገንዘብ ኣብቲ ዝተመስረተ ማዕከን ገንዘብ ነዳዲ ዝቕመጥ እንተኾነ ግን ክንዲ ዝኣክል መጠን ገንዘብ ንነዊሕ እዋን ኣብ ባንኪ ምቕማጥ ንዝቕባበ ኸቃልዖ ከም ዝኽእል መንግስቲ ነርወይ ብቕልጡፍዩ ክርድኦ ኽኢሉ በንጻሩ እቲ ገንዘብ ተራቢሑ መኽሰብ ከምጽእ ምእንቲ ክኽእል ናይ ወፍሪ ኣማራጺታት ብምርኣይ ዝሓሸ ናይ ወፍሪ ዕድላት ክገብር ዝኽእል ናይ ነርወይ ወፍሪ ትካል ባንኪ ተመስረተ እቲ ወፍሪ ብልዑል ጥንቃቐ ከም ዝከናወን ድማ ተገይሩ ንኣብነት መንግስቲ ነርወይ ነቲ ካብ ነዳዲ ዝተረኽበ ገንዘብ ኣብታ ሃገር ኣውፊርዎ ይፈልጥኒዩ ድሕሪ ዘካየዶ ዓሚቕ መጽናዕቲ ንብሙሉእ እቲ ገንዘብ ኣብታ ሃገር ምስ ዘውፍሮ ምዝንባዕ ቁጠባ ፈጢሩ ክብሪ ዋጋታት ዕዳጋ ብምንሃር ንዜጋታት ክሃሲ ከም ዝኽእል እዩ ተረዲኡ እዚ ንኸይከውን ድማ እቲ ዝተመስረተ ናይ ወፍሪ ባንክ መጽናዕታት ብምግባር ነቲ ገንዘብ ኣብ ወፃኢ ሃገራት ኣብ ዝርከባ ዓበይቲ ናይ ቢዝነስ ትካላት እዩ ከውፍሮ ዝወሰነ ካብቲ ክሳብ ሕጂ ተኣኪቡ ዘሎ 1.4 ትሪልዮን ዶላር እቲ 7 ሚእታዊት ኣብ ዓለምና ኣለዎ ኣብ ዝበሃሉ ናይ ቴክኖሎጂ ትካላት ዝተዋፈረ እዩ ኣፕል ማይክሮሶፍት ኣማዞን ጉግልን ቴስላን ገለ ክጥቀሱ ዝኽእሉ እዮም ካብዚ ሓሊፉ ኣብ ናይ መንግስቲ ቦንድን ናይ ኮርፖሬት ብርክታትን ከምኡውን ኣብ ሪል ስቴት ዝተዋፈረ እዩ ነርወይ ነቲ ካብ ቁጠባ ዝተረኽበ ገንዘብ ብኸመይ ኣብ ግቡእ መዓላ ተውዕል ትፈልጥ ሃገር እያ ነቲ ካብ ግብርን ነዳድን ዝተረኽበ ኣታዊ መንግስቲ ብፍትሓውን ንህዝቢ ብዘርብሕ መንገድን ስለ ዝጥቀመሉ ማሕበራውያን ኣገልግሎታት ኣብ መላእቲ ሃገር ነፃ እዮም ዕድሚኦም ካብ 16 ዓመት ንታሕትን ዝኾኑ ህፃናትን ነብሰ ጾራትን ኣገልግሎት ሕክምና ሙሉእ ብምሉእ ነፃ እዩ ነቶም ዕድሚኦም ካብ 16 ዓመት ንላዕሊ ዝኾነ ድማ ኣብ ዓመት ካብ 3278 ክሮነር ወይ ድማ 300 ዶላር ንላዕሊ ንሕክምና ከውፁ ስለ ዘይግደዱ ነቲ መጠን ምስ በፅሕዎ ፍሪ ኮርት ትበሃል ካርድ ተዋሂባቶም ብነፃዮም ዝግልገሉ እቲ ዝተረፈ ወፃኢታት ሕክምና መንግስቲ ይሽፍኖ ማለት እዩ ኣብ ነርወይ መብዛሕትኦም ኣብያተ ትምህርታት ናይ መንግስቲ ኮይኖም ኣገልግሎቶም ድማ ብነፃ እዩ ኣብታ ሃገር ካብ ስራሕ ንዝተባረሩ ሰባት ስራሕ ክሳብ ዝረኽቡ መንግስቲዩ ደሞዞም ዝኸፍሎም
ኣብ ነርዌይ ካብቲ መብዛሕትና ንፈልጦ ናይ ስራሕ ጥሮታ ወፃኢ ናይ እርጋን ስንክልናን ህልውና ወይ ጠዋርነትን ዝበሃሉ ብጠቕላላ 3 ዓይነት ጥሮታ እዮም ዘለዉ ማእከላይ ገምጋም ዕምሪ እታ ሃገር 83 ዓመት ኮይኑ ዜጋታት እታ ሃገር ካብ 67 ዓመት ዕድሚኦም ጀሚሮም እዮም ናይ እርጋን ጥሮታ ክኽፈሉ ዝጅምሩ ብሰንኪ ስንክልና ክሰርሑ ንዘይክእሉ ዜጋታት ናይ ስንኩላን ጥሮታ ተባሂሉ ዝኽፈሎም ኮይኑ ኣላይ ስድራ ምስ ዝመውት ድማ ነቶም ብሂወት ዝተረፉ ቆልዑ ይኹኑ መጻምቲ ክሳብ ዝደላደሉ ተባሂሉ ናይ ጠዋርነት ጥሮታ ይኽፈሎም ነርዌይ ኣይኮነን ንሰላማውያን ዜጋታታ ንእስራታት ትገብሮ ክንክንውን ፍልይ ዝበለዩ ናይታ ሃገር ስርዓተ እስር ቤት ኣብ መቕጻዕቲ ዘይኮነ ኣብ ኣስተምህሮን ሰላማዊ ዜጋ ከም ዝኸውን ጌርካ ኣብ ምህናጹን ዝተሰረተዩ እዚ ዝተጠቀሙሉ መምርሒ ውጽኢት ሂቡ መብዛሕትኦም ናይ ነርዌይ እሱራት ካብ ሓደ ግዜ ንላዕሊ ተኣሲሮም ኣይፈልጡን እዮም ሓንሳብ ተኣሪሞም እንተወፂኦም ደጊሞም ናብ እስር ቤት ዳርጋ ይምለሱን እዮም ብርግጽ እቶም እሱራት ዝነበርዎ ናብራ ዝበዝሑ ህዝብታት ዝዓለም ክነብሮ ዝምነዩ ዓይነት ናብራዩ ዋላ እውን ገበን ሰሪሑ ዝተኣሰረ ሰብ እሱር ዘይኮነ ተኣራሚ ተባሂሉ ዝጽዋዕ ኣብ ግዜ ቀትሪ ካብቲ እስር ቤት ወፂኡ ክሰርሕ ትምህርቲ ክመሃርን ካልኦት ክገብሮም ዝደሊ ነገራት ናይ ምግባርን ናጽነት ኣለዎ ኣብቲ እስር ቤት ንሓደ እሱር ናይ በይኑ ገዛ ዝወሃቦ ኮይኑ ገዝኡ ድማ ከምዚ ኣብ ስእሊ ትዕዘብዎ ዘለኹም ሳሎን መደቀሲ ክፍሊ ክሽነ ሽንት ቤት ላውንድሪ ቴሌቪዥንን ፍሪጅን ዝተማልኣልዩ ኩሉ ተኣራሚ ድማ ደስ ዝበሎ መግቢ ባዕሉ ብሲሉ ክምገብ ይኽእል ኣብ ዝኾነ ክፋል ናይ ህይወትኩም ተኣሲርኩም ትፈልጡ እንተኾንኩም ቁልፍኹም ኣውፁ ተባሂልኩም ክትኮኑ ትኽእል ኢኹም እቲ ቀንዲ ምኽንያት እሱር ነቲ ቁልፊ ተጠቂሙ ነብሱ ኸጥፍእ ይኽእል እዩ ወይ ድማ ንኻልኦት ከይጎድእ ካብ ዝብል ምኽንያት እዩ ኣብ ነርዌይ ግን ብኣንጻሩ መንግስቲዩ ንመቐርደዲ ዝኸውን ብምባል ካራን ካልኦት በላሕቲ ነገራትን ኣብ ክፍሎም ዘዳልወሎም ተኣረምቲ ኣብ ናይ እስር ቤት ጻንሒቶም ደስ ዝበሎም ሞያ ናይ ምምሃር ሙሉእ መሰል ዘለዎም ኮይኑ መንግስቲ ድማ ንኹሉ ነገር ባይታ ይፈጥረሎም ሜካኒኬ ክኸውን ዝደሊ ምስ ዝብሉ ኩሉ ዓይነት መሳርሒ ኣብ ዘለዎ ጋራጅ ወሲዱ የምህሮም ግራፊክ ዲዛይነር ክኸውን ዝደሊ ምስ ዝብሉ ኮምፒውተርን ማሽናት ሕትመትን ሙዚቀኛ ክኸውን ዝደሊ ምስ ዝብሉ ድማ ኩሉ ናይ ሙዚቃ መሳርሒታት ቀሪቡ የምህሮም እቶም ሓለፍቲ ናይቲ እስር ቤት ክዛረቡ ከለዉ እዞም ተኣረምቲ ሰባት እምበር እንስሳታት ኣይኮኑን እንተኾነ ግን ከም ናይ እንስሳ ዓይነታት ተሓሕዛን ተጌርናሎም ናይ ግድን እዮም እንስሳታት ክኾኑ ናይ ሰባት ተሓሕዛን ተጌርናሎም ግን ካባና ዝሓሹ ሰባት ክኾኑ እውን ይኽእሉ እዮም ይብሉ ኣብዚ ሓለውቲ ፖሊስ ብረት ኣይሕዙን እዮም ኣብዚ ዓለም እሱርን ሓላው እሱር ፖሊስን ብሓንሳብ ኮፍ ኢሎም ቸዝ ክጻወቱ እትሪኤላ እንኳ ሃገር ነርዌይ ጥራይ ከይኮነት ኣይተርፍንያ ካልእ መንግስቲ ነርዌይ ዝድነቐሉ ምኽንያት እንተሎ ቁጠባታ ሃገር ኣብ ነዳዲ ጥራይ ዝተመርኮሰ ምእንቲ ኸይከውን ኣታዊታት ዝረኽብሉ ምንጭታት ንምስፋሕ ዝገብሮ ጻዕርታት እዩ እዚ ጻዕር እዚ ሰሚሩ ድማ ቁጠባ ነርዌይ ብነዳዲ ዘይኮነ ብጽላት ኣገልግሎት ዝምራሕ ኣብታ ሃገር ን78 ሚእታዊት ዓቕሚ ሰብ ቆፂሩ ዘስርሕ ጽላት ኣገልግሎት ኮይኑ ማኒፋክቸሪንግ ድማ ካልኣይ ደረጃ ይሕዝ ኣብዛ ብዙሕ ዝሕረስ መሬት ዘይብላ ነርዌይ ጽላት ሕርሻ ኣብ ቁጠባታ ሃገር ናይ 1.6 ሚእታዊት ኣበርክቶ ጥራይ ዘለዎ ካብ ካልእ ክፋል ዝዓለም መጺኡ ኣብ ነርዌይ ክነብር ንዝደሊ ሰብ ኣብታ ሃገር ስራሕ ክረክብ ቀሊል ዘይክኸውን ይኽእል እዩ ኣብታ ሃገር ብኢንጂነሪን ብአይቲ ሕክምናን ማሪታይምን እንተወዲእካ ጽቡቓታው ዝህብ ስራሕ ክትረክብ ዝከኣል ዋላዳ ይኹን እምበር ኣቲኻ ተማሂርካ ኣብ ስራሕ ክትኣቱ ግን ዓመታት ክወስደልካ ዝኽእል እዩ እታ ዝቐለለት መንገዲ ካብታ እግርኻ ኣብ ነርዌይ ዝረገጽካላ ግዜ ዝኾነ ዓይነት ገንዘብ ከም ጻልካ ዝኽእል ስራሕ ምስራሕ እዩ ነታ ሃገር ክሳብ እትፈልጣን ኣብታ ሃገር ከመይ ጌርካ ስራሕ ከም እትረክብ ክሳብ እትፈልጥን ገለ ይዕሮኽ ክሳብ እተጥርን ሰለይ ከብለካ ይኽእል እዩ ነርዌጃውያን ቁጥባትን ፕራይቬሲ ካልኦት ሰባት ዝሕልውን ዓይነት ህዝቢ እዮም እንተኾነ ግን ስቕ ዝመርጹ ህዝቢ ብምዃኖም ጥራይ ከይቀረብካዮም ጸግዕኻ ሒዝካ ምኻደ ይዋፅን እዩ ወላ እውን ብመጠን ዝቐረብካዮም ዝቐርቡ ሓገዝ ምስትሓቶም ብንጹህ ልቢ ዝሕግዙ ምቕሉላት ህዝቢ እዮም እዚ ማለት ግን ኩሉ ዝኻሕኳሕካዮ ማዕጾ ይኽፈተልካ ማለት ስለ ዘይኮነ ኳሕኩሕ እንተዘይተኸፍተልካ ደጊምካ ኳሕኩሕ ከምዚ ዓይነት ጸገም ኣይኮነንዶ ኣብ ዘይትፈልጦ ዓድጓና ኣብ ገዛእ ሃገርካ እውን ዘጋጥም ብምዃኑ ካብ ምፍታን ኣይትተሓለል
ኣብ ነርወይ ምድባት መዓልታት ስራሕ ካብ ሶኒ ክሳብ ዓርቢ ኮይነን ኣብ ሰሙን 37.5 ሰዓታት ኣብ መዓልቲ ድማ 7 ሰዓትን ፈረቓን ይሰርሑ ኣብ መዓልቲ ካብ 7 ሰዓትን ፈረቓን ንላዕልን ተሰሪሕካ ካብ ስሩዕ ደሞዝካ ናይ 50 ሚእታዊት ኣብ ግዜ በዓላትን ናይ ዕረፍቲ ግዜያትን ምስ ትሰርሕ ድማ 100 ሚእታዊት ወሰኽ ዘለዎ ክፍሊት ትረክብ እንተኾነ ግን ብመሰረት ሰርሖ ስራሕን ዝኣተኻዮ ውዕልን እቲ መጠን ክበዝሕን ክውሕድን ይኽእል ኣብ ነርወይ ስራሕ ኣዝዩ ዘጨንቕ ኣይኮነን ኣስራሕቲ እውን እንተኾነ ስለምንታይ ኣብ ግዜ ስራሕ ሞባይል ትሕዝ ብምባል ካብ ስራሕ ዝሰጉ ይኮነን ኣብ ነርወይ ክኽፈል ዘለዎ መጠን ደሞዝ ብሕጊ ዝተወሰነ ኣይኮነን ገለገለ ትካላት ንኣባላት ማሕበር እቲ ትካል ትሑት መጠን ደሞዝ ዝቕርባ ኮይነን እዚ ግዴታ ዝኸውን ንኣባላት እቲ ማሕበር ንዝኾኑ ሰራሕተኛታት ጥራዩ ናይ ኮንስትራክሽን ሕክምና ኣይትን ኢንጂነሪንግ ሰራሕተኛታት ግን ብገምጋም ኣብ ሰዓት ካብ 20 ክሳብ $30 ክኽፈሎም ይኽእል እዚ ግን ብዘለካ ናይ ስራሕ ተመክሮን ልምድን ዝውሰን እምበር ንኹሉ ዓይነት ናይ ስራሕ ሞያ ብማዕረ ዝውክል ኣይኮነን ኣብ ነርወይ ስራሕ ተቆፂርካ ምስራሕ ምስ ትጅምር ግን ኣብ ዓመት 5 ሳምንቲ ዕረፍቲ ከም ዘለካ ርጉፅ እዩ መብዛሕትአን ብነዳዲ ዝሃብተማ ሃገራት ነዳዲ ክሳብ ዝረኽባ ኣብ ዓንኬል ድኽነት ዝተሸመማየን ነይረን ወላውን ድሕሪ ምርካበን ሰኣን ግቡእ ምሕደራ ህዝበን ኣብ ድኽነት ዝነብር ሃገራት ብዙሓት እየን ነርወይ ግን ካብዘን ሃገራት ፍልይ ዝበለት እያ ካብ ጥንቲ ትሒዛ ሃብታም ሃገር ዝነበረት ሃብቲ ነርወይ ካብ ጂኦግራፊያዊ ኣቀማምጣ እዩ ዝምንጩ ብርግጽ ንፉዓት ህዝቢ ኮይኖም እምበር ሰነፋት ነይሮም እንተዝኾኑ እቲ ሃገሮም ነርወይ ትርከበሉ መሬት ካብ ክትህብትም ኣብ ድኽነት ክትሽመም ዝገብር እዩ ብጎቦታትን ስንጭሮታትን ዝተመልአ ንሕርሻ ዘይጥዕም ኣብ ንዝበዝሐ ኣዋርሕ ውርጭ ዝዘንቦ ከባቢታት ዘለዎ ኣዝዩ ቆራሪ ቦታ እዩ ካብ ጠቕላላ ስፍሓት መሬት ነርወይ እቲ 2.2 ሚእታዊት ጥራዩ ክሕረስ ዝኽእል እዚ መጠን ስፍሓት ድማ ተሓሪሱ ንህዝቢ ተሃገር ሙሉእ ናይ መግቢ ቀረብ ክገብር ዘይሕሰብ እዩ ይኹን እምበር ነርወይ ኣብ ኩሉ ዘመናት ሃብታም ሃገር ዝገብራ ሜላ ስኢና ይትፈልጥንያ ነርወይ 83,000 ንውሓት ዘለዎ ገማግም ባሕሪ ዘለዋ ኮይና እዚ ቁፅሪ ኣብ ኤሮጳ ቀዳመይቲ ዘስርዓ ኮይኑ ካብ ዓለም ድማ ብካናዳ ተበሊፃ ኣብ ካልኣይ ደረጃ ትስራዕ እታ ሃገር ካብ ስንጭሮታታ ብዝፈሱ ሩባታታ እውን ትፍለጥ እያ በዚ ምኽንያት ብዘለዋ ሃብቲ ባሕርን ሩባታትን ተጠቂማ ምስ ሃገራት ኤሮጳ ንግዳዊ ስራሓት ክትገብር ዝጀመረት ኣብ 18 ክፍለ ዘመን እዩ ናይ ዕንጨይትን ጣውላን ፍርያት ንሙሉእ ኤሮጳን ተቐረበት ሓያል ቁጠባ ክትሃንጽ ክኢላ እዚ ንግዳዊ ንጥፈታት ድማ ነቲ ክሳብ ሕጂ ብጽቡቕ ዝቕጽል ዘሎ ንግዲ ባሕሪ መሰረት ኮይንዎ እዩ ኤርትራ ሓዊስካ ኣብ ከባቢ ቅናት ምድሪ ዝርከባ ሃገራት ኣብ 24 ሰዓት ብመንጽሩ ማዕረ ዝኾነ መዓልትን ለይትን እዩ ዘለወን 12 ሰዓት ብርሃን 12 ሰዓት ድማ ጸልማት በዚ ምኽንያት ኣህዛብ ናይዚ ከባቢ ግዜ ቀትርን ስራሕ ግዜ ለይቲ ድማ ንዕረፍትን ድቃስን ይጥቀመሉ ናብ ሰሜናዊ ንፍቀ ክቢ ዝቐረባ ከም ነርወይ ዝኣመሰላ ሃገራት ድማ ካብ 3 ክሳብ 6 ወርሒ ዝጸንሕ ፈጺሞም ጸልማት ዘይርእሉ ግዜያት ኣሎ ኣብዚ ቦታ ዝነብሩ ኣህዛብ ናብ ስራሕን ክኸዱ ቀትሪው ክምለሱ ቀትሪ ደቂሶም ነይሮም መስተንስኡ ገና ቀትሪ ይጸንሖም እዚ ንሓንቲ ወይ ንኽልተ መዓልቲ ጥራይ ዘይኮነ ኣብ ገለገለ ከባቢታት ክሳብ 6 ኣዋርሕ ትጸንሕ እዩ ንካብ ከም ኤርትራ ዝኣመሰላ ማዕረ ቀትርን ለይትን ዝረኸባ ሃገራት ዝመፁ ዜጋታት እዚ ነገር ኣዝዩ ዘገርምን ክሳብ ዝለምድዎ ንኣእምሮኦም ክርብሽ ዝኽእልን ኮይኑ ናይ ለይቲ ፀሓይ ድማ ይብልዋ ነገሩ ከምዚዩ ምድሪ ኣብ 24 ሰዓታት ኣብ ናይ ገዛእ ርእሳ ዙርያ ኣብ እትገብሮ ዙረትዮም መዓልትን ለይትን ዝፍጠሩ ምድሪ ግን ኣብ ናይ ገዛእ ርእሳ ጥራይ ዘይኮነ ኣብ ዙርያ ፀሓይ እውን ትዘውርያ በታ ኣብ ዙርያ ፀሓይ ትገብሮ ዙረት ድማ ክረምትን ሓጋይን ኢልና ንፅውዖም ወቅትታት ይፍጠሩ እንተኾነ ግን ምድሪ 23.5 ዲግሪ ንጎኒ ዝቐነነት ብምዃና ኣብ ሰሜናዊ ንፍቀ ክቢ ዘለዋ ሃገራት ንነዊሕ ግዜ ብዘይ ምቁራጽ ፀሓይ ብርሃን ከም ዝረኽባ ይገብር ኣብ ሰሜናዊ ሩስያ ፊንላንድ ኣይስላንድን ነርዌይን ዝርከቡ ዝተወሰኑ ቦታታት ካብ ሚያዝያ ክሳብ ነሓሰ ኣብ ዘለዋ ኣዋርሕ እዚ ክስተት የጋጥም ኣብ ዝበዝሐ ክፋል ነርዌይ ካብ ግንቦት ክሳብ ነሓሰ ኣብ ዘለዋ ኣዋርሕ እንተወሓደ ንኽልተ ኣዋርሕ ፀሓይ ኣይተዓርብና ኣብ ገለገለ ኣብ ሰሜናዊ ንፍቀ ክቢ ዝርከባ ደሴታት ነርዌይ ድማ እቲ ክስተት ካብ ሚያዝያ ክሳብ ነሓሰ ይጸንሕ ካብ መስከረም ጀሚሩ ድማ ምድሪ ናብ ፀሓይ ኣዝያ ስለ ትቐርብ እዚ ከባቢ ብኣንጻሩ ብጸልማት ይወሓጥ
كدقسو كتنسو سراح كوفرو كاب سراح كملسو كل جزية سلماتيو ازمت انت سلمات ناب سمينا والتا اندا تتسقع كاب زخدكا نوحاتو اندا وسخي خيد እዚ ክስተት ካብ ቦታ ናብ ቦታ ዝፈላለ ኮይኑ ካብ 1 ክሳብ 4 ኣዋር ሓቢሉ ድማ ይጸንሕ ጂኦግራፊያዊ ኣቀማምጣ ነርወይ መሰረተ ልምዓት ዝኾኑ ከም ጽርግያ ዝኣመሰሉ ህንጻታት ንኽትሃንጽ ኣዝዩ ዘጸግም ወላዳ ኣይኾን እምበር እዚ ሃገር ግን ብመኪና ብባቡር ብኣየርን ብናይ ባሕሪ መጓዓዝያታትን ዝተኣሳሰረት እያ ኣብዛ ሃገር እቶም ዝዓበዩ ናይ መጓዓዝያ መሳለጥያታት ጃልባን መርከብን እዮም نروي 33 عبيتي لعل 700 ناشتو ودبات اللوا بزلوا تطوح زرقيات تفلت نروي بناي مدر موقعزياون استأساسرتيا اتهاجر مأكل بإلكتريك سرحة مكاين تباهيلاون تتصوعيا نروي عدة تسلا زعينة مكاينة أو هاجرنا كم تسلا زعم السلام موديلات مكاين كساب حجي زي آتوان كوخنا نرويجاويان جن تسلا زعينة مكاين مزوار زجمرو كاب كل تشحن 13 عامة مهرتات حيزوميم أبز حج أوان وننتخنا مبزحت أم زيقاتات تهاجر تسلا زعينة مكاين يوم ززورو كبهالي كال وناني كوبانيا مفر مكاين تسلا زخنا إيلون ماسكون ناب نروي توقعيزو كم زخبليو تسمعو أما العالم ناب عداقا وريدن كاب استشت مكاين اتن 200 تراين بإلكتريك زنك أساقسا أبن حاسخ للتشحن 24 نابزوت أبسابكن أبن روي كاب استشت مكاين اتن 94 نا إلكتريك مكاينين اتهاجر أبتكزيتي نزقوت رزي دحر عامتنا 100 نخطب صحو مدب حانسيطا كم زلع حبيرانيرا إذا سخون زلو أبطاب مشت أندادي أب كلميت تسرع هاجر نروي بمخانو نمبزحتنا كجرمنا نبوريو أب زخونت بنداد هابتام زخونت هاجر مستخيد بإلكتريك تسرح مكاين نابتا هاجر نخي أتوا كأنك أفوان نمبر بزمن قدزي كدقفوان مرأي لموداي كونن መንግስት ነርዌይግን ንብኤሌክትሪክ ዝንቀሳቐሳ መካይን ዝኽፈል ግብሪ ካብ ሙግዳል ጀሚሩ ነፃ ፓርኪን ብምቕራብ ሙግዳል ዋጋ ብምግባርን መስራሓታ ከፋፍላ ብምድላውን ኣብ ርእሲኡ ድማ ወነንቲ ብኤሌክትሪክ ዝንቀሳቐሳ መካይን በትን ኣውቶቡሳት ጥራይ ዝፍቀድ መንገዲ ክትቀማ ብምፍቃድ ነቲ ተበግሶ መመሊሱ የበራትዖ نروي نتمكين زتقمالو ندادن دافريت بإلكتريك زنقساقسا مكاين كبزحات تبرات علو مخنيات جيوغرافياوي أقمامت هاجريو اتا هاجر نابتا أب سمينا والتا زركب برد أركتيك زغربت بمخانا موساخ متن مقوات عالمنا يسكايو متن مقوات عالم توسيخو اتوم أب سمينا والتا أبزوا أركتيك زركبو عبيت نايبرد أخاوح بممكاخ ناماي تغيرهم ناوك يانوس كاتويم أزدما نمتن ماي وكيانوس كمزو سخ بمقبار ننروي حويسكا نخلنا بتكواب زركبا هاجرات أب حدقا زأتيو بز مخنيات زدما نروي نتكاب نداد ترخبو آتاون معواي كتبل نهلونا أب حدقا كتأتو كاب زي مدلاي كاب تلعو آتاوي كمت الله زخل نداد لعلي ناي إلكتريك مكاينن تحدث ساعاتن أب تغمخو علتا تبابع نروي نداد التفر هاجر ولاد أتخنبر كابتن ندادي بلعل واجاز شت هاجرات أب كرميت درجات تسرع اتهاجر نتيس عن شمونتن مئتاويت الترخبوت ساعات كاب تحدث ساعات كوينو نسمانين شمونتن مئتاويت كاب هيدرو إلكتريكاو ديغاتات اتعسرت مئتاويت دما كاب نفاسا وحيلي زركبيو مبزحتو مدبرات ممنجو ساعات تهاجر بناي وزعي أكالات زتهانس أخوينو لكع كمناي ندادي قودا ازون اب تحت ملو قصصر منغست هاجريو امباركس كورات تخطاتلتنا نلومي زدالنايو نهاجر نروي زدهسس مدبنا از استخطاتلكم ماينيرو كساب مودعتا سلستخطاتلكمني ازيه مسجن ابزمت بخالق تحستو كساب زملسكم